ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ዓርቢ 26 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ርእስቲ ዜና እፍልም። ኣብ ዞባ ደቡብ ብመንግስቲ ዝተመደባ ትራክተራት ብርትዓዊ ዋጋ ኣገልግሎት ማሕረስ ይህባ ኣለዋ። ጨንፈር ማሕበር ወለንታውያን ለገስቲ ደም ዞባ ጋሽ ባርካ ሳልሳይ ጉባኤ ኣቃኒዑ። ዓለማዊ መዓልቲ ትልሂት ኣብ ኣስመራ ኣዳራሽ ሲነማ ሮማ ተዘኪራ። ቻይናን ኣሜሪካን ፍልልያተን ኣጽቢበን ሳዕቤናቱ ንምውጋድ ዝዓለመ ርክብ ላዕለዎት ዲፕሎማሰኛታት ኣካይደን። ኣብ ታንዛንያ ብሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ከም ዝወረደ ተሓቢሩ። ኣሜሪካ ነዊሕ ርሕቀት ዝውንጨፍ ባሊስቲክ ሚሳይል ብስቱር ናብ ዩክሬን ከም ዝሰደደት ተገሊጹ። ኣብ ዞባ ደቡብ ሎሚ ዓመት ኣስታት 24,000 ሄክታር ክሕረስ ዝቐረበ ጠለብ ዘሰላስላ ብመንግስቲ ዝተመደባ ትራክተራት ብርትዓዊ ዋጋ ኣገልግሎት ማሕረስ ይህባ ኣለዋ። ወኪል ኤሪና ዘርኣይ ብርሃነ ብመልክዕ ጸብጻብ ንዘዳለዎ ትሕዝቶ ልዋም ተኽለ ከተቕርቦ እያ። ኣብ ዞባ ደቡብ ዝሓለፈ ወርሒ ለካቲት ብንኡስ ዞባ ሰንዓፈ ዝተጀመረ ወፍሪ ማሕረስ ብትራክተራት መንግስቲ ብዝወጸ ናይ ግዜ ሰሌዳ ብጽቡቕ ይሰላሰል ኣሎ። ኣብ ኮርፖሬሽን ጥሪትን ዘራእትን ሓልሓለ ሓላፊ ምውፋር ማሽነሪ ኣቶ ሙሳ ዑመር ንኤሪና ኣብ ዝሃብዎ ሓበሬታ፣ ሎሚ ዓመት ኣብ ዞባ ደቡብ ኣስታት 24,000 ሄክታር ክሕረስ ጠለብ ከም ዝቐረበ፣ ነዚ ንምምላስ ድማ ልዕሊ 50 ትራክተራት ተዋፊረን ኣድማዒ ስራሕ ይዓማ ከም ዘለዋ ገሊጹ። ናቕሊ ብዞባ ደረጃ እዩ ዝቐርብ ናባና። ሎምዘበን 23,990 ሄክታር እዩ ተሓቲቱ ዘሎ። ብሰዓታት ክንሪኦ ከለና ከዓ 64,555 ሰዓት ተሓቲቱ ኣሎ ብዞባ ማለት እዩ። ብኡ መሰረት ምስ ዘለና ማሽነሪ ኣብ ግምት እቲና ኣቐዲምና ኢና ጀሚርናዮ። ካብ ወርሒ 2 ዕለት 28 ጀሚርና። ዛጊት ኣብ ንኡስ ዞባታት ሰንዓፈ፣ ዓዲ ቀይሕን ሰገሬትን ዝቐረበ ጠለብ ከም እተዓመ፣ ኣብ ንኡስ ዞባታት ደቀምሓረ፣ ድባርዋ፣ መንደፈራ፣ እምኒ ሓይልን ድማ ኣገልግሎት ይወሃብ ከም ዘሎ ዝገለጸ ኣቶ ሙሳ፣ ኣብ ንኡስ ዞባታት ጸሮና፣ ማይ ዓይኒ፣ ዓዲ ዃላ፣ ዓረዛን ማይ መነን ድማ ካብ መፋርቕ ወርሒ ግንቦት ከም ዝካየድ ኣረዲኡ። 18 ትራክተር ሰዲድና፣ ብሰንዓፈ ጀሚርና፣ ዓዲ ቀይሕ ሃሪምና፣ ንዐን ወዲእና፣ ደቀምሓረ ኣቲና ኣለና ማለት እዩ። ብናይ ሰገነይቲ ኣርባዕተ ትራክተር ሰዲድና፣ ነተን ዝነበራ ስራሓት ወዲእና ናብ ደቀምሓረ ኣእቲናየን ማለት እዩ። ኣብ ከባቢ ደቀምሓረ ሕጂ ልዕሊ 25 ትራክተር ኣዋፊርና ነቲ ናይ ደቀምሓረ ንዓሞ ኣለና። ኣብ መንደፈራ ኸዓ 14 ትራክተር ኣዋፊርና ናይ መንደፈራ ንዓሞ ኣለና። ኣብ ድባርዋ ኸዓ 14 ትራክተር ኣዋፊርና ነቲ ናይ ድባርዋ ንዓሞ ኣለና ማለት እዩ። እቲ ንሰዓት ብ175 ናቕፋ ዝወሃብ ዘሎ ኣገልግሎት ነቕሊ፣ ቀዳምነት ንስድራ ስዉኣትን ጽጉማትን ከም ዝህብ ጠቒሱ ድማ፣ ሓረስቶት ግራውቶም ካብ ኣእማንን ካልእ ንንጥፈታት ትራክተራት ዝዕንቅጽ ነገራትን ናጻ ክገብሩ ኣዘኻኺሩ። ዋጋ ናይቲ ሰዓት ነኽፍሎም ዘለና 175 ቅርሺ እዩ። 175 ቅርሺ ክትሪኦ ከለኻ ናይ ነዳዲ እውን ኣይዓጹን እዩ። ስለዚ መንግስቲ ብድጎማ እዩ ዘካይዶ ዘሎ። ናይ ብሓቂ ኸዓ ኣብ ፍርያት ክበጽሕ፣ ህዝቢ ኸዓ ብግቡእ ክጥቀመሉ ኢና ንምሕጸን። ዛጊት ካብቲ ዝቐረበ ጠለብ ልዕሊ 50 ሚእታዊት ከም እተሓርሰ ብምሕባር፣ ኣብ እዋን ዘርኢ እውን ተመሳሳሊ ኣገልግሎት ንምሃብ መደብ ከም ዘሎ ኣቶ ሙሳ ብተወሳኺ ኣተንቢሁ። ጨንፈር ሃገራዊ ማሕበር ወለንታውያን ለገስቲ ደም ዞባ ጋሽ ባርካ ብ25 ሚያዝያ ኣብ ባረንቱ ሳልሳይ ጉባኤ ኣቃኒዑ። ኣብቲ ኣጋጣሚ ናይ ክብሪ ፕረዚደንት ጨንፈር ኣቶ ፍራንኮ ኮባባ ኣብ ዝሃቦ ቃል፣ ኣብ ዝሓለፈ 10 ዓመታት ንቕሓት ሕብረተሰብ ብምብራኽ ወለንታዊ ልግሲ ደም ንምስሳን ኣብ ሰራሕተኛታት መንግስትን ኣባላት ሓይልታት ምክልኻልን ክካየድ ብዝጸንሐ ንጥፈታት ቁጽሪ ወለንታውያን ለገስቲ እናወሰኸ ከም ዝመጸ ገሊጹ። ኣቦ ወንበር ጨንፈር ማሕበር ወለንታውያን ለገስቲ ደም ዞባ ጋሽ ባርካ ኣቶ ገብረ መስቀል እምባየ ኣብ ዘቕረቦ ጸብጻብ፣ ኣብ ንኡስ ዞባታት ኣቑርደት፣ ሃይኮታ፣ ተሰነይን ጎልጅን ንኡስ ጨናፍር ቆይሙ ከም ዘሎ፣ ትሕዝቶ ባንክ ደም ዞባ ጋሽ ባርካ ብምስሳን ብሰንኪ ስእነት ደም ዘጋጥም ሞት ንምግታእ ድማ ዕቱብ ስጉምታት ክውሰድ ምጽንሑ ብምሕባር፣ ድሮ 205 ደቂ ኣንስትዮ ዝርከቦም 1271 ቀወምቲ ወለንታውያን ለገስቲ ደም ከም ዘለዉ ኣረዲኡ። ጸሓፊ ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣቶ በረኸት ሞሳዝግን ኣብ ሃገራዊ ባንክ ደም ሓላፊ ልግሲ ደም ኣቶ መሓሪ ኣብርሃምን ብወገኖም፣ ምስ ሆስፒታላት ባረንቱ፣ ኣቑርደትን ተሰነይን ብምርድዳእ መርመራታት ጉጅለ ደም ክግበርን ብሰነድ ክተሓዝን፣ ከምኡውን ዘድሊ ዓይነት ደም ብቐረባ ዝልገሰሉ ኩነታት ንምምችቻእ ክስራሕ ኣዘኻኺሮም። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይን ኣዛዚ እዚ ምዕራብ ብርጋደር ጀነራል ኢዮብ ፍስሃየን ድማ፣ ማዕረ ማዕረ ምውሳኽ ጠለብ ባንክ ደም፣ ቁጽሪ ወለንታውያን ለገስቲ ደምን ቀረብ እኹልን ውሑስን ደምን ኣገዳሲ ስለ ዝኾነ፣ ኣብ ኩሉ መሓውራት ምምሕዳር ሓያል ጎስጓስ ከም ዘድሊ ኣገንዚቦም። ኣብ መወዳእታ 20 ዝኣባላታ ፈጻሚት ሽማግለ ክትምረጽ ከላ፣ ኣብ ስራሕ ንዝጸንሑ ኣካየድቲ ጨናፍርን ኣበርክቶ ንዝገበሩ መሻርኽትን ናይ ምስጋናን ኣፍልጦን ወረቐት ምስክር ተዓዲሎም። ማሕበር ወለንታውያን ለገስቲ ደም ጨንፈር ዞባ ጋሽ ባርካ ቀዳማይን ካልኣይን ጉባኤኡ ኣብ 2015 2019 ከም ዘካየደ ዝዝከር እዩ። 29 ሚያዝያ ዓለማዊ መዓልቲ ትልሂት ብሄራትና ብዝውክል ስነ ጥበባዊ መሰናድኦ ትማሊ 25 ሚያዝያ ኣብ ኣስመራ ኣዳራሽ ሲነማ ሮማ ተዘኪራ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ዕድመ ዝተገብረሎም ገዳይም ስነ ጥበባውያን ኣብ ዝተረኽብሉ ስነ ስርዓት፣ ሓላፊ ጉጅለ ትልሂት ሜራስ ስነ ጥበባዊ ኣማኑኤል ዳዊት ኣብ ዘስምዖ ቃል፣ ዕላማ ዝኽሪ ዓለማዊ መዓልቲ ትልሂት ኣገዳስነትን ጥቕምን ትልሂት ብምጉላሕ ነቲ ሞያ ንምምዕባልን ጽልዋ ንምፍጣርን ከም ዝኾነ ሓቢሩ። ኣብ ሃገርና ሞያ ትልሂት ያታዊ ሰረት ዘለዎ፣ ንመንነትናን ክብርታት ሕብረተሰብናን ዝገልጽ ምዃኑ ጠቒሱ ድማ፣ እናዓንበበ ዝኸይድ ዘሎ ሞያ ትልሂት ሃገርና ብምብራኽ፣ ብቑዕ ስርሓት ትልሂት ናብ ህዝቢ ንምቕራብ እታ ዕድል ድፍኢት ከም እትፈጥር ገሊጹ። እቲ መደብ ጉጅለታት ትልሂት ስብሪት፣ ስኒትን ሜራስን ብዘቕረብኦ ምርኢት ደሚቑ ነይሩ። ዓለማዊ መዓልቲ ትልሂት ብደረጃ ዓለም ንመበል 42፣ ብደረጃ ሃገር ድማ ንሓምሻይ ግዜ ትዝከር ኣላ። ቅነ ውዳበ መንእሰያት ተምሃሮ ንኡስ ዞባ ዓሰብ፣ ድልዱል ውዳበ፣ ድልድል ንሃገራዊ ምዕባለ ኣብ ትሕቲ ዝብል ቴማ ካብ 20 ክሳብ 23 ሚያዝያ ተኻይዱ። እቲ ብተሳትፎ ክልተ ናይ ማእከላይን ሓንቲ ናይ ካልኣይን ደረጃ ኣብያተ ትምህርቲ ዝተቓንዐ ቅነ፣ ባህላውን ስፖርታውን ውድድራት፣ ፖለቲካውን ትምህርታውን መሰናድኦታት፣ ምርኢት ምህዞን ሰንዓን፣ ከምኡውን ሓፈሻዊ ፍልጠትን ውድድራት ስነ ጽሑፍን ዘጠቓለለ እዩ ነይሩ። ወኪል ኣመሓዳሪ ንኡስ ዞባ ዓሰብ ኣቶ ብርሃነ ኪዳነ ንኣገዳስነት ናይቲ ቅነ ብምጥቃስ፣ ብቑዕ መንእሰይ ምህናጽ ሓላፍነት ናይ ኩሉ ዜጋ ስለ ዝኾነ፣ መንእሰያት ንዘየድሊ ወልፍታት ንኸይቃልዑ ውሁድ ጻዕሪ ክካየድ ኣዘኻኺሩ። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ዓሊ ኣሕመድ ሓዮ ብግድኡ፣ ኩሉ መዳያዊ ዓቕሚ መንእሰያት ብምብርባርን ብምትብባዕን ካብ ቀንዲ ዕላማታት እቲ ቅነ ከም ዝኾነ ብምሕባር፣ ደገፍ ናይ ኩለን ኣካላት ክዓዝዝ ጸዊዑ። ኣብ ዝተፈላለዩ መደባት ናይቲ ቅነ ልዕሊ 1900 ተምሃሮ እዮም ተሳቲፎም። ቅነ ውዳበ መንእሰያት ተምሃሮ ኣብተን ካልኦት ንኡስ ዞባታት ደቡብ ቀይሕ ባሕሪ እውን ከም ዝቕጽል ሓላፊ ፖለቲካዊ ጉዳያት ሃማመተኤ ናይቲ ዞባ መንእሰይ ዑስማን መሓመድ ዕላማ ሓቢሩ። ኣብ መወዳእታ ንዕዉታት ሽልማት ተዓዲሎም። ብኻልእ ወገን ተምሃሮ 10ይን 11ን ክፍሊ ኣፍልጦኦም ኣብ ቱሪዝማዊ ጸጋታትን ቅርስታትን ዓሰብ ክብ ንምባል ዑደት ኣካይዶም። እቲ ዑደት ነቲ ኣብ ክፍሊ ብክልሰ ሓሳብ ዝወሃብ ትምህርቲ ዝድርዕ ምዃኑ ሓላፊ ክፍሊ ቱሪዝም ዞባ ደቡብ ቀይሕ ባሕሪ ኣቶ ዒሳ ኣሕመድ ገሊጹ። ብምውሃድ ኣብያተ ጽሕፈት ሃማመተእን ትምህርትን ኣብ ንኡስ ዞባ ማይምነ ኣብ ሃገራዊ ፈተና ሻምናይ ክፍሊ ዓመተ ትምህርቲ 2022 2023 ልዑል ነጥቢ ዘምጽኡ ተምሃሮ ሽልማት ዒንደማሶ ተሸሊሞም። እቶም ንሽልማት ዝበቕዑ ተምሃሮ ሽዱሽተ ደቂ ኣንስትዮ ዝርከቦም 41 ምዃኖም ሓላፊ ሃማመተኤ ኣብቲ ንኡስ ዞባ መንእሰይ የማነ መድሃኔ ገሊጹ። ኣመሓዳሪ እቲ ንኡስ ዞባ ሌተናል ኮሎኔል ኣብርሃም ሃይለ ብወገኑ፣ ተምሃሮ ብዘመዝግብዎ ውጽኢት ከይተዛነዩ፣ ንመጻኢ ካብዚ ዝበልጽ ነጥቢ ንምምጻእ ጻዕሮም ክቕጽሉ ተላብዩ። ዝስዕብ ዜና ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ቻይናን ኣሜሪካን ፍልልያተን ብምጽባብ ብሰንኩ ክስዕብ ዝኽእል ምትፍናን ንምውጋድ ዝዓለመ ርክብ ላዕለዎት ዲፕሎማሰኛታት ኣካይደን። እዚ ዝተሓበረ ሚኒስተር ጉዳያት ወጻኢ ቻይና ዋንግ ዪ ትማሊ 25 ሚያዝያ ኣብ ከተማ ቤይጂንግ ምስ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ድሕሪ ምዝርራቦም እዩ። ሚኒስተር ዋንግ ዪ ኣብ ዝሃቦ መግለጺ፣ ዝምድና ክልቲአን ሃገራት ኣብ ርጉእ ሃዋህው እኳ እንተሎ፣ ነዚ ጽቡቕ ገስጋስ ዘመዝግብ ዘሎ ዝምድናታት ዝዘርግ ኣሉታዊ ጽልዋታት ግን እናዛየደ ይመጽእ ከም ዘሎ ሓቢሮም። ዝምድና ክልቲአን ሃገራት ነውጺ ይገጥሞ ከም ዘሎ ጠቒሱ ድማ፣ ሕጋዊ ናይ ምዕባለ መሰል ቻይና ዘይምኽንያታዊ ጸቕጢ፣ መሰረታዊ ረብሓታታ ድማ ተጻብኦታት ይገጥሞ ከም ዘሎ ኣብሪሁም። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብወገኑ፣ እቲ ርክብ ነቲ ኣብ መንጎ መራሕተን ዝተበጽሐ ኣጀንዳ ንምስማር ወሳኒ ከም ዝኾነ ብምጥቃስ፣ ዘይተደልየ ግርጭትን ምትፍናንን ንምውጋድ ክልቲአን ሃገራት ዘየረዳድአን ነጥብታት ክንጸር ኣገዳሲ ከም ዝኾነ ሓቢሮም። ኣሜሪካ፣ ቻይና ምስ ሩስያ ዘለዋ ዝምድናታት ከም ዘሰክፋ ብምጥቃስ፣ ቻይና ንሩስያ ወተሃደራዊ ደገፍ ከም እትገብር ንዝቐርቦ ዘላ ክሲ ቻይና ኣሉታዊ ምላሽ ክትህበሉ ምጽንሓ ዝፍለጥ እዩ። በዚ ድማ ዑደት ጸሓፊ ጉዳያት ወጻኢ ኣሜሪካ ኣብ ቻይና ብቐንዱ ኣብቲ ጉዳይ ዘተኮረ እኳ እንተኾነ፣ ጉዳይ ደሴት ታይዋንን ኣሜሪካ ኣብቲ ዘቤታዊ ጉዳያት ቻይና ትገብሮ ዘላ ምትእትታውን ካብቲ ቀዳምነታት ዝወሃቦ ነጥብታት ከም ዝኸውን ይሕበር። ኣብ ታንዛንያ ምስ ክሊማዊ ክስተት ኤልኒኖ ብዝተኣሳሰር ንሳምንታት ዝቐጸለ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ከም ዝወረደ ተሓቢሩ። ብሰንኪ እቲ ብብርቱዕ ህቦብላ ዝተሰነየ ዝናብ ዘስዓቦ ሓደጋታት 155 ሰባት ክሞቱ ከለዉ፣ 236 ካልኦት ከም ዝቖሰሉ ቀዳማይ ሚኒስተር ቃሲም ማጃሊዋ ትማሊ 25 ሚያዝያ ኣብ ዝሃቦ ጋዜጣዊ መግለጺ ኣፍሊጡ። በቲ ሓደጋ ልዕሊ 51,000 ኣባይቲ ብምዕናዉ ልዕሊ 200,000 ሰባት ብኣሉታ ከም እተጸልዉ ዝጠቐሰ ቀዳማይ ሚኒስተር ቃሲም፣ እቲ ሓደጋ ዝፈጥሮ ስግኣት ገና ቀጻሊ ብምህላዉ፣ ኣብ ተኣፋፊ ከባቢታት ዝርከቡ ናብ ውሑስ ቦታታት ክግዕዙ ትእዛዝ ኣመሓላሊፉ። ክሊማዊ ክስተት ኤልኒኖ ነቲ ብርቱዕ ዝናብን ህቦብላን ዘስዕብ እኳ እንተኾነ፣ ዘይውሑስ ሕርሻዊ ንጥፈታትን ብርሰት ኣግራብን ዝጠንቁ ከባብያዊ ዕንወት ሳዕቤናት ተፈጥሮኣዊ ሓደጋ ኣብ ምግዳድ መሪሕ ተራ ከም ዝነበሮ ቀዳማይ ሚኒስተር ቃሲም ንባይቶ ሃገሩ ኣብ ዝሃቦ መግለጺ ኣፍሊጡ። ተመሳሳሊ ባህርያዊ ሓደጋ ኣብ ኬንያ እውን ከም ዘጋጠመ ዝጠቕሱ ጸብጻባት፣ ቁጽሪ ዝሞቱ ናብ 45 ክብ ከም ዝበለ ኣፍሊጦም። ኣብ ቡሩንዲ እውን ንኣዋርሕ ብዝቐጸለ ብርቱዕ ዝናብን ዕልቕልቕን ልዕሊ 96,000 ሰባት ከም እተመዛበሉ ጸብጻባት ሕቡራት ሃገራት የነጽሩ። ንዩክሬን ገዚፍ ወተሃደራዊ ደገፍ ትገብር ዘላ ኣሜሪካ፣ ነዊሕ ርሕቀት ዝውንጨፍ ባሊስቲክ ሚሳይል ብስቱር ናብታ ሃገር ከም ዝሰደደት ተቓሊሑ። ዩክሬን ነቲ ዝሓለፈ ወርሒ መጋቢት ዝተላእከ 300 ኪሎ ሜተር ዝውንጨፍ ኣጽዋር ክልተ ግዜ ኣንጻር ዕላማታት ሩስያ ከም እተጠቕመትሉ እዩ ዝግለጽ ዘሎ። ኣሜሪካ ኣብ መወዳእታ ዝሓለፈ ዓመት ናይ ማእከላይ ርሕቀት ሚሳይል ናብ ዩክሬን ከም ዝለኣኸት ዝዝከር እዩ። መራሒት ኪዳን ሰሜን ኣትላንቲክ ኔቶ ዝኾነት ኣሜሪካ፣ ኲናት ዩክሬን ካብ ዝውላዕ ንደሓር ልዕሊ 100 ቢልዮን ዶላር ዝዋግኡ ኣጽዋር ከም ዝሰደደትላ ጸብጻባት የረድኡ። ከም መቐጸልታ ናይቲ ደገፍ፣ ልዕሊ 60 ቢልዮን ዶላር ዝዋግኡ ተወሳኺ ወተሃደራዊ ሓገዝ ክትልእኽ ወሲና ከም ዘላ እውን ይሕበር። ኔቶ እቲ ኲናት ካብ ዝውላዕ ንደሓር ዛጊት ልዕሊ 230 ቢልዮን ዶላር ንዩክሬን ከም ዝለኣኸ እዮም ጸብጻባት ዝጠቕሱ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ትማሊ 25 ሚያዝያ ኣብ ስሎቫኪያ ሓባራዊ ወተሃደራዊ ልምምድ ኣካይደን። ኣብቲ ልምምድ ኣባላት ሰራዊት ኣሜሪካ፣ ስሎቫኪያ፣ ቼክ ሪፐብሊክ፣ ጀርመን፣ ስሎቬንያን ስጳኛን ከም እተሳተፉ ተቓሊሑ። እቲ ልምምድ ብቐንዱ ካብተን ሃገራት ዝተዋጸ ኣሃዱ ህጹጽ ወፍሪ ዘካየዶ ምንባሩ ዝጠቐሰ ኔቶ፣ ጸረ ሰብ ኣልቦ ነፈርቲ፣ ድሩዓት መካይንን ከቢድ ብረትን ዘጠቓለለ ምንባሩ ኣፍሊጡ። እቲ ልምምድ ነታ ምስቲ ኪዳን ተተፋኒና እትርከብ ሩስያን መሻርኽታ ቤላሩስን መልእኽቲ ዘመሓላልፍ ከም ዝኾነ እዮም ምስቲ ዞባ ቅርበት ዘለዎም ዝገልጹ ዘለዉ። ኔቶ ኣብ ከባቢ ዶባቱ ዘካየዶ ወተሃደራዊ ምስፍሕፋሕን መናውራታትን ንኲናት ዝዕድም ተኹታኺ ስጉምቲ ምዃኑ ዘጠንቅቕ መንግስቲ ሩስያ፣ ምስ ኣባል ሃገራት ኪዳን ኣብ ዘራኽቦ ዶባት ንዝገብሮ ወተሃደራዊ ወፍሪ ኣሕይልዎ ከም ዘሎ እዩ ዝሕበር። ሩስያን ኢራንን ጸጥታዊ ሽርክነተን ንምምዕባል ዘኽእል ክልታዊ ስምምዕ ከቲመን። እቲ ስምምዕ ዝተበጽሐ ላዕለዎት ሰብ መዚ ጸጥታ ክልቲአን ሃገራት ብ25 ሚያዝያ ኣብ ከተማ ሴንት ፒተርስበርግ ሩስያ ኣብ ዘካየድዎ ርክብ እዩ። ተግባር ናይቲ ስምምዕ ንምቅልጣፍ ተወሳኺ ናይ ላዕለዎት ሰብ መዚ ርክብ ክካየድ ምዃኑ ኣብቲ ርክብ ተጠቒሱ ኣሎ። ሚኒስተራት ጉዳያት ወጻኢ ሩስያን ኢራንን ሃገራቶም ወተሃደራውን ጸጥታውን ዝምድነአን ንምድንፋዕ ዘኽእል ርክባት ከካይዱ ምጽንሖም ጸብጻባት የረድኡ። ኩሉ መዳያዊ ዝምድና ሩስያን ኢራንን ብፍላይ ካብ ዝሓለፈ ቀረባ ዓመታት እናደንፈዐ ይመጽእ ከም ዘሎ ይግለጽ። ኣብ ባንግላዴሽ ብሰንኪ ክቱር ዋዒ ኣሽሓት ኣብያተ ትምህርቲ ንጥፈታተን ንግዚኡ ከቋርጻ ከም እተገደዳ ካብቲ ከባቢ ዝተፈነወ ዜና ኣረዲኡ። ከም ሳዕቤን ናይቲ ክስተት ልዕሊ 33 ሚልዮን ቆልዑ ክሳብ መወዳእታ ናይዚ ወርሒ እዚ ካብ ትምህርቲ ከም ዝበኹሩ ሰብ መዚ ባንግላዴሽ ሓቢሮም። ኣብ ሰፊሕ ክፋል ባንግላዴሽ መጠን ዋዒ ልዕሊ 45 ዲግሪ ሴንቲግሬድ በጺሑ ከም ዘሎ ዝጠቕሱ ጸብጻባት፣ እቲ ኣሃዝ ኣብ ዝሓለፈ ቀረባ ዓመታት ኣብቲ ሃገር ካብ ዝተመዝገበ ዝለዓለ ምዃኑ የረድኡ። ኣብ ፊሊፒንስን ህንድን ኣብ ዝሓለፈ ወርሒ መጋቢት ብተመሳሳሊ ምኽንያት ልዕሊ 50,000 ኣብያተ ትምህርቲ ንግዚኡ ክሰርሐን ከም ዘቋረጻ ዝዝከር እዩ። ኣብ ኤስያ ብሓፈሻ ምብራቓዊ ክፋል እታ ኣህጉር ድማ ብፍላይ ተኸሲቱ ብዘሎ ክቱር ዋዒ ልዕሊ 240 ሚልዮን ሰባት ብኣሉታ ተጸልዮም ከም ዘለዉ ጸብጻባት ይጠቕሱ። ክሊማዊ ምምዝባል ዘስዕቦ ክቱር ዋዒ ብፍላይ ኣብ ኤስያን ኤውሮጳን እናወሰኸ ከም ዝመጸ ጸብጻባት ሜትሮሎጂ ይሕብሩ። ንሎሚ ዓርቢ 26 ሚያዝያ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ደቡብ ብመንግስቲ ዝተመደባ ትራክተራት ብርትዓዊ ዋጋ ኣገልግሎት ማሕረስ ይህባ ኣለዋ። ጨንፈር ማሕበር ወለንታውያን ለገስቲ ደም ዞባ ጋሽ ባርካ ሳልሳይ ጉባኤ ኣቃኒዑ። ዓለማዊ መዓልቲ ትርኢት ኣብ ኣስመራ ኣዳራሽ ሲነማ ሮማ ተዘኪራ። ቻይናን ኣሜሪካን ፍልልያተን ኣጽቢበን ሳዕቤናቱ ንምውጋድ ዝዓለመ ርክብ ላዕለዎት ዲፕሎማሰኛታት ኣካይደን። ኣብ ታንዛንያ ብሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ከም ዝወረደ ተሓቢሩ። ኣሜሪካ ነዊሕ ርሕቀት ዝውንጨፍ ባሊስቲክ ሚሳይል ብስቱር ናብ ዩክሬን ከም ዝሰደደት ተገሊጹ። ነዚ ሰዓት ዝተዳለወ ዜና መሰናድኦ ኣብዚ ዛዚሙ ኣሎ። ብወገነይ ብሩኽ መዓልቲ።